በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ዓሚቕ ልበይ ዘፍቅረኩም ፍቑራት ደቀይ እንቋዕ ናብ ብሩኽ ጾመ ሃዋርያት ኣብጽሓና። ብምኽንያት እዚ ብሩኽ ጾም ንዅልኹም ዮሃና ኽብለኩም እፈቱ። እምበኣር ፍቑራተይ፣ ጾመ ሃዋርያት ቀዳማይ ጾም ኣብ ክርስትና እዩ። ምኽንያቱ ጐይታናን መድሓኒናን ኢየሱስ ክርስቶስ ነቦታት ሃዋርያት ግና ኸ መርዓዊ ካብኣቶም ዝውሰደላ መዓልቲ ክትመጽእ እያ፣ ሽዑ ኸዓ ክጾሙ እዮም ከም ዝበለ ክጾሙ ጀመሩ። ስለዚ እዚ ጾም እዚ ኣብ ክርስትና ክርስቶስ ንክርስትና ምስ መስረቶ ቀዳማይ ዝተጸመ ጾም ጾመ ሃዋርያት እዩ። ስለዚ ጾም ኣርብዓ ዓብ ጾም እኳ እንተኾነ ቅድሚ ጾም ኣርብዓ ዝተጸመ ጾም ግን ጾም ኣቦታትና ሃዋርያት እዩ። ስለዚ ዓብ ጾም እዩ። እዚ ድማ ኣብ ወንጀል ማቴዎስ ምዕራፍ 9 ቁፅሪ 15 ትረኽብዎ። ጾም እግዚኣብሔር ንወዲ ሰብ ዝሃቦ ቀዳማይ ትእዛዝ እዩ። ብሓፈሽኡ ኣምላኽ ኣብ ዘፍጥረት ምዕራፍ 2 ካብ ቁፅሪ 16 ክሳብ 17 ምስ ንርኢ ጾም ቀዳማይ ትእዛዝ ምዃኑ ይነግረና። እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ በሎ ይብለና። ስለዚ ኣብዚ እንታይ ንረክብ? ኣይትብላዕ ዝብል ትእዛዝ። ብመግለፂ እንድሕር ተረዲእናዮ ካብ ኩሉ ዓይነት ብላዕ ኢልዎ፣ ካልኣይ ግን ኣይትብላዕ ከዓ ኢልዎ። ትዝበዝሐ ቴስዓን ገለን ሚእታዊት ብላዕ፣ ካብ ኩሉ ኦም ገነት ብላዕ፣ ካብዛ ሓንቲ ግን ኣይትብላዕ ኢልዎ። ስለዚ እዚ እንታይ የረዳኣና? ኣብ ጾም ንበልዕ ኢና ንሰቲ ኢና፣ ግን ካብ ሓደ ዓይነት ምግቢ ደውበል ማለት እዩ። ኣብቲ ትግርኛ እኳ ቁሩብ ክብድ ከይብለና እምበር ካብ ናይ ስጋ እንስሳን ውፅኢቱን ደውበል ጥራይ ዝብለና ዘሎ ካብዛ ዓይነት እዚኣ። ስጋ ካብ እንስሳ እዩ፣ እንቋቑሖ ካብ እንስሳ እዩ፣ ርጉኦ ካብ እንስሳ እዩ፣ እቲ ጠስሚ ካብቲ እንስሳ እዩ። ስለዚ እታ ንኽልከላ ዘለናስ ሓንቲ ዓይነት እያ ማለት እዩ። ካልእ ዓይነት ግን ዝተፈላለየ ኣሕምልቲ፣ ዝተፈላለየ ፍሩታ፣ ጥረምረ ክንበልዕ ይፍቀድ እዩ። ንሕና ክንጸውም ከለና እውን ጾም ሓደ ካብቶም ዕብየት መንፈሳዊ ህይወትና እነውሕሰሎም ጠቐምቲ መገድታት እዩ። እዚ እቲ መግለፂ እዩ ማለት እዩ። ጾምሲ ንዓናሲ ንመንፈሳዊ ዕብየትና ዘተባብዕ ዝድግፍ ጎደና እዩ። ንኣብነት ገለ ሰባት ጾሞም ዘይጥቆሙ ኮይኖም ይስምዖም እዩ። እዚ ግና ጾም ጥቕሚ ዘየብሉ ኮይኑ ዘይኮነስ ንጾም ብመንፈሳዊ ኣገባቡ ስለ ዘይጾምዎ እዩ። እምበኣር ፍቑራተይ፣ ከመይ ኢልና ካብ ጾም ብጥቕሚ ንወፅእ ኢና ክንርኢ። እቶም ገለ ሰባት ነቲ ጾም በገባቡ ስለ ዘይጾምዎ እዮም እምበር ጾም ጥቕሚ ኣለዎ እዩ። ጾም ከም ዝጠቅም ግና ብኸመይ ንፈልጥ? ሓደ፣ ኣብ ኩለን ሃይማኖታት ህልው ምዃኑ እዚ ሓቀኛ ጭብጢ እዩ። ኩለን ሃይማኖታት ሲ ጾም ኣሎ ይብላ፣ ንሕና በይንና ጥራይ ኣይኮናን ማለት እዩ። ነቢያት ብምሉኦም ምጻሞም እዚ እውን ጭብጢ እዩ። ክርስቶስ ኣምላኽና ሎቱ ስብሃት ምእንታና ምጻሙ ዓብ ጭብጢ እዩ። ኣብ ደብረ ታቦር ደው ካብ ዝበሉ ሰለስተ ሃዋርያት ንኣርባዓ መዓልቲ ጾሞም እዮም። ሓደ ካብኦም ጐይታናን መድሓኒናን ኢየሱስ ክርስቶስ ሊቀ ነቢያትን ሊቀ ሃዋርያትን
ነርባዓ መዓልቲ ጽሙ ነቢ ሙሴ ነርባዓ መዓልቲ ጽሙ ነቢ ኤልያስ እውን ነርባዓ መዓልቲ ጽሙ ሰለስቲኦም ኣብ ደብረ ታቦር ኣዝዮም ዝበርሁ እዮም ስለዚ እዚ ጭብጥታት እዩ ጾም ጠቓሚ ምዃኑ ክንኣምን ኣለና ገለ ሰባት እውን ጾመ ሰነ ናይ ዝሰኣነ ብምባል ሸለል ይእዝዙሉ እዮም እንተኾነ ግና ጾም ንስጋናን ንነፍስናን ይጠቅም ንስጋ ይጠቅም እንብሎ ንዝደኾም ኣካላት ዕረፍቲ ስለ ዝህብ እዩ ገለ ሰባት እስቶመክኦም ዘድከሙ ኣይሰኣኑን እዮም ካብ ምብላዕ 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 ሲ እስቶመክኦም ሲ ደኺመ ትብል ተአዊ ዝሰምዓ ትስእን ኣብ ናይ ባዮሎጂ ወይ ሕክምና መፅናዕቲ እውን እስቶመኮ ሓንቲ ካብተን ስምዒት ዘየብለን ስምዒተን ዘየመሓላልፈ ኣካላት እየን ማለት ንሳ ኣዝያ ምስ ተሸገረት እቲ ቀሓር ናብዚ ኦሶፋግስ ምስ መፀ ናብዚ ሻሕለለ ምስ መፀ ኢዳ ዝስምዓና ወይ ድማ ንታሕቲ ናብ ኢስተንታይን ናብቲ ቀጢን መዓንጣ ገፊሕ መዓንጣ ምስ ከዲ ኣብኡ ዝስምዓና እምበር እስቶመኮ ብቐጥታ ሽዑ ንሽዑ ሓበሬታ ኣይትህብን እያ ማለት እዩ ሕጂ ስለዚ መብዛሕትኡ ግዜ ሰብ ኣብዚ ዝሕምሞ እንታይ እዩ ዝብል ዋላ ልበይ ይሕምኒ ዝብል ኣሎ ገሊኡ ብባህሊ እስቶመኮኡ ከላ ሕጂ ስለዚ እንታይ እቲ ጉዳይ ቀልጢፋ ስለ ዘይተአዊ ከተአዊ እውን ዕድል ስለ ዘይተሃባ ድምፃ ስለ ዘይስማዕ እስቶመኮኦም ዝሕምሙ ኣለዉ ብብዙሕ ብልዒ ከምኡ እውን መዓናጦኦም ዝሕምሙ ኣለዉ ኢንፌክሽን ማለት ነድሪ ኣብ መዓናጡ ዝፈጥሩ ኣለዉ ጸላም ከብዶም ዘዳኹሙ ኣለዉ ሓሞቶም እውን ዘዳኹሙ ኣለዉ ማለት እዩ እመኑኒ እቲ ንስጋ ዘዳኽማ ጾም ዘይኮነስ ብዝሒ ብልዒ እዩ ስለዚ ገለ ሰባት ፍርቂ ዕድሚኦም ኣብ ብዙሕ ብልዒ የሕልፍዎ እሞ ይረግዱ ይሰብሑ ይሽገሩ እቲ ዝተረፈ ፍርቂ ዕድሚኦም ድማ ኣብ ከመይ ይጎድሉ ይቐጥኑ ክሽገሩ ይሓልፍ ስለዚ ምጻም ይሓይሽ ማለት እዩ ካብ ሓንቲ ጓል ኣንስተይቲ ንቕርፃ ምሕላው ኢላ እትፀውም ንህወታ ኢላ እንተትፀውም ይሓይሽ በቲ ጸጋ ኣለዎ በቲ እውን ሰማያዊ ሽልማት ኣለዎ ማለት እዩ ስለዚ እዚ እቲ ሚችዋል ቤነፊት ንብሎ ማለት እዩ ሓባራዊ ረብሓ ኣሎ ማለት እዩ ኣብ ጾም ነፍስን ስጋን ክልቲአን ብሓባር እየን ዝጥቀማ ማለት እዩ ምክንያቱ ምስ ጾምን ስግዳን ኣሎ ስለዚ እስኻ ንኣምልኮ ኢልካ ትገብሮ ኣለኻ ነፍስኻ ጥራይ ዘይኮነት ግን ስጋኻ እውን ትጥቀማላ ማለት እዩ ካልእ እውን ዝርዝራት ክንርኢና ጾም ንስጋ ዝጠቅም ካብ ብዝሒ ስብሒ ኣብ ውሽጢ ኣካል የናግፈካ ስለ ዝኾነ ምክንያቱ ኩሉ ግዜ ኣብዚ በዓለ ሓምሳ ዳርጋ ክንፅዕን ጥራኢና ወሪሕና ዘለና ማለት እዩ ሓምሳ መዓልቲ ምፅዓን ጥራይ ነይሩ ኣብዚ ጾም እዚ ግን ሕጂ ካብ ክንደይ ስብሒታት ዘጥርዩ ብኣካላትና ካብ ስጋ ካብ ተፈላለዩ ዓይነት ጠስሚ ወዘተ በሊዕና ኣለና ስለዚ ሕጂ እንታይ ኮይኑ ኣሎ ማለት እዩ ሕጂ ከዓ ከነራግፍ ስለዚ ኣብቲ ናይ ጾም ግዜ እቲ ኣካል ነቲ ዘሎ ስብሒ እንዳፃፈፈ ይመፅእ ጾም ካብ ዝያዳ ማይ ኣብ ውሽጢ ኣካል የናግፈካ ገለ ሰባት ማይ ኣብ ኣካላቶም ዛይዱ ብዙሕ ይሽገሪኦም ብዙሕ ስቃዮም ዘሕልፉ ማለት እዩ ስለዚ እዚ እውን ናይ ጾም በረኸት እዩ ጾም ብስጋ ካብ ዝያዳ ኮለስትሮል የናግፈካ በዚ ከምዚ ዓይነት ሕማም እውን ዝሳቀዩ ኣለው ወይ ኣብ ላቦራቶሪ ምስ ከዱ ዝያዳ ኮለስትሮል ከም ዘለዎም ዝንገሩ ሰባት ኣሎ ካብ ሕማም ሽኮርያን ስቃዩን የናግፈካ ካብ ሩግድን ካብ ሳዕብየኑን ስቃዩን የናግፈካ ካብ ሕማም ልብን ቃንዝኡን የናግፈካ ልቢ ብምኽንያት ሩግዲ ብዝሒ ደም ንምጭንጓዕ ትሽገር እያ እንተቐጢኑ ግን ክንዲዚ ደም ንምጭንጓዕ ኣይሽገርን እዩ ትሰብ
ገለ ሰባት ካብ ብዝሒ ብልዒ ዘይኮነስ ካብ ኮፍ ምባል ዘይምንቅስቓስ ዝረጉዱ ሰባት ኣለዉ። እዚ ድማ ናይ ዘመንና ሕማም ቴክኖሎጂ ይበሃል። ስለምንታይ? ከም ቀደም ብእግርኻ ምንቅስቓስ የለን። ኣውቶቡሳት ኣለዋ፣ ናይ ግሊ መኻይን ኣለዋ። ሰብ ቀደም ኣብ ዓድና ካብ ዞባ ናብ ዞባ ብእግሩ ይኸይድ ነይሩ። ካብ ሃገር ናብ ሃገር እውን ብእግርኻ ዝኽየደሉ ዘመን ነይሩ ማለት እዩ። ምስ ዘይምዕቡል ናይ መጓዓዝያ ጉዳይ ተጠቂምካ ከም ኣድጊ ገመል ብእግርኻ መብዛሕትኡ ግዜ እንዳተኸድካ ካብ ሃገር ናብ ሃገር እውን ነይሩ እዩ። ኣብ ሃገረሰብ ዝነብሩ ሰባት እንድሕር ሪኢኹሞም ኣብሓጎታትና እግዚኣብሄር ይዓቅቦም ክሳብ ሕጂ ብሰላም ኣለዉ ማለት እዩ። ክሳብ ሕጂ ይሓርሱ፣ ንገዛእ ነብሶም ቤተ ክርስቲያን የገልግሉ፣ በቲ ናቶም ይሓርሱ፣ በቲ ናይ ደቂ ስውእ ወዶም ይሓርሱ። ስለዚ ጾም ምህላው፣ ካህናት ምዃኖም፣ ሰራሕተኛታት ምዃኖም እዚ ኩሉ ጥዕና ይህብ እምበር ኣይጎድእን እዩ ማለት እዩ። ከምኡ ውን ናብ ፖላሶ ክንድይብ ከለና ቀደም ባስካላ እዩ ነይሩ። ሕጂ ግን ሊፍት ስለ ዘሎ መብዛሕትኦም ፖላሶታት ሊፍት ስለ ዝውንና ዳርጋቶም ሃፋትም ናይ ምንቅስቓስ ዕድል ስለ ዘየብሎም ናብ ርጉዲ ናብ ምሽጋር ይበፅሑ። ብዙሕ ክትንቀሳቐስ እንተዘይኽኢልካ ምፃምካ ሓደ ረብሓ እዩ ማለት እዩ። ፍቁረይ ክትረብሕ እንተደሊኻ ትርጉም ጾም ፍለጦ ማለት ክንደይ ዓመት ፅየብና ኣይረባሕናን ኣይተለወጥናን ክንብል ንኽእል እንዲና፣ ግን ትርጉም ጾም እንተፈሊጥናዮ ረብሓ ክንረኽበሉ ኢና። ጾም ካብ ውስን ምግቢ ምፍላይ ዝመስሎም ኣለው። እዚ ድማ እቲ ጌጋ እዩ። ጾም ካብ ውሱን ምግቢ ምኽልካል ጥራይ ኣይኮነን። ኣሕምልትን ጥረታትን ምብላዕ እዚ ሓደ ክፋል ናይ ጾም ጥራይ እዩ። እዚ ሓደ ክፋል ናይቲ ጾም ጥራይ። ጾም ማለት ካብ እኽለ ማይ ዝተወሰነ ግዜ ተፈሊኻ ጸኒሕካ ካብ ጥልላት ዝረሓቐ ምግቢ ምብላዕ እዩ። ገለ ሰባት ኣብዚ ናይ ጾም ጉዳይ ሰዓት ክንደይ ከም ዝጅምር ዘይፈልጡ ኣለው። ፀሓይ ቅድሚ ምብራቓ ወይ ፀሓይ ምስ በረቐት ጥራይ ዝመስሎም ኣሎ። ዋላ ለይትስ ማይ እንዳሰተዩ ዝሓድሩ ኣለው፣ ኣይፋልን። ፍርቂ ለይቲ እንተኣኺሉ ማይ ምስታይ የለን፣ እንጀራ ምብላዕ የለን። ስለዚ ካብዚ እቲ ጾም ዝጅምር። ክሳብ ዝተወሰነ ግዜ ድማ ናይ ግድን ቤተ ክርስቲያን ብዝኣወጀቶ ኣዋጅ ዝተፈለየ ኤክሴፕሽናል ኬዝ ከም ሕማም ድዩ ተሊና ወይ ህፃን ወይ ዝተፈላለየ ተኮይኑ ብዕድመ ጉዳይ ብእርጋን ድማ እቲ ኣበ ነፍሱ ብዝወሰነሉ ነቲ ሰዓት ክኽብር ኣለዎ። ብዛዕባ ህፃናት፣ ኣረጋውያን፣ ንመንእሰያትን ንዝሓመሙን ሙሉእ ጥዕና ዘለዎምን ይፈላለ እዩ ማለት እዩ። መንፈስ ቅዱስ ምስ ወረዶም ምስ ተቐበሉ ናብ ጾም ኣትዮም። እዚ ናይ ሰዓታት ጾም ድማ ብላዕ ተይልካ እምቢ ኣይበልዕን ክትብል ኣለካ። ስተ እንተይልካ እውን እምቢ ኣይሰትን ክትብል ክትኽእል ኣለካ ማለት እዩ። ብላዕ ስለ ዝበለኒስ ኢልካስ ናብ ብልዒ ክትኣት የብልካ። ሰብ ሙሉእ መዓልቲ እንተዘይበልዐ እውን ዋላ ብሳይንሳዊ መፅናዕቲ ሎሚ ዓለም ናብቲ ሓቂ ናይ ቤተ ክርስቲያንና እንዳመፀት እያ ካብ ብዙሕ ነገራት ካብ ብዙሕ ሕማማት እዩ ዘናግፍ ማለት እዩ። ሓደ መዓልቲ ዘይበልዐ ሰብ ክመውት ኣይክእልኒ። ሓደ ሰብ ከይበልዐ ዝወርሐ ሰብ ሎሚ ብዘይምብልዑ ነቲ ድምር ናይቲ ዘይበልዖ ግዜ ክመውት ይኽእል እዩ። ብዛዕባ ሎሚ ሓንቲ መዓልቲ ኣይበላዕኹን ኢሉ ግን ክመውት ኣይክእልኒ። እዚ ናይ ዲያብሎስ ምትላል እዩ፣ ኣይትእመኖ። ስለዚ ካብ ድቃስ ተሲእካ ኣይትብላዕ። ጎይታ ክሳዕ ዝጠምን ዝፀምእን ፀሙ እዩ። ስለዚ ኣብዚ ኣፍሪቃና ዳርጋ መብዛሕትኦም ምስቶም ናይ ኤውሮፓ ዘለኹም ደቅና ቻት ክገብሩ ከይደቀሱ ስለ ዝሓድሩ ክሳብ ፋዱስ እዮም ዝትስኡ። መብዛሕትኦም ስደተኛታት መንእሰያት ሃገርና ኣብ ሱዳን ዝርከቡ ኣብ ካልእ እውን ከም ዝበዓል ኢትዮጵያ ወዘተ ይድቅሱ እዮም። ሕጂ እቲ ጾም ክሳብ ፋዱስ እንድሕር ኮይኑ ፋዱስ ክበልዑ የብሎምን። ናይ ግድን ክሳብ ሰለስተ ክፀንሑ ኣለዎ። ንምንታይ? ምክንያቱ ተሲእኻስ ክትበልዕ የብልካን። ኣትሊስት
ናይ ምጥማይን ናይ ምፅማእን ደረጃ ክትበፅሕ ኣለካ ማለት እዩ። ስለዚ እቲ ኣበ ነብሲ ናይቲ ሰብ ባህርን ኣዳቃቕሳን ኣታሳስኣን ኣፅኒዑ ነቲ ሰዓታት ናይ ምብራኹ ተኽእሎ እውን ስልጣን ናይቲ ካህን እዩ ማለት እዩ። ቀፂልና ንሪኦ እውን በዚ ድማ እምቢ ምባል ትኽእል ፀጋ ነፍሰ ምግታእ ተጥሪ። ምክንያቱ ሲ ብላዕ እንዳለትካ ኣይበልዕን እየ ስለ ትብል ዘለካ ማለት እዩ። ቀፂሉ እውን ሃዋርያ ጴጥሮስ ክሳብ ዝጠሚ ፀሚ እዩ። ኣብ ግብረ ሃዋርያት ምዕራፍ 1 ከይድና ንድሕሪ ኢና ወይ ጌጋ ክለኣለይ ትሽዓተ ክሳብ ዝጠሚ እዩ ፀሙን ይፅሊ ከዓ ነይሩ። ምጥማይ ኣብ ፆም ኣገዳሲ ባእታ እዩ። ክሳብ ትጠሚ ተፀበ ቁሩብ እውን ክቕፅል እየ ኢልካ ፅናሕ። ምፅዋርካ ፀጋ ምፅዋር ኣለዎ። እቲ ምፅዋርካ ፀጋ ምፅዋር የምፅእ ማለት እዩ። ናይ ምፅዋር ተኽእሎካ ኣብ ዝኾነ ይኹን ዓይነት ኣብ ጓህድዩ ኣብ ዝተፀረፍካሉ ሰዓድ እዩ ይሕይል ኢድካ ናይ ምሃብ ተኽእሎ እንዳተረፈ ይተርፍ ማለት እዩ። ንጥሜት ምፅዋርካ ፀጋ ነፍሰ ምግታእ የውህበካ። ንጥሜት ምፅዋርካ ድኹም ምዃንካ የዘኻኽረካ። ኣብ ትዕቢት እውን ኣይትወድቕን። ድኹም ምዃንካ ምፍላጥ ድማ ንጸሎትካ ዝሓየለን ዕምቆት ዘለዎን ይገብሮ። ምስ እግዚኣብሄር ዘለዎ ስምዒት ዝሓየለ ይኸውን። ምስ እግዚኣብሄር ዘለካ ስምዒት ዳሓየለ ይኸይድ። ምክንያቱ ኣፍቂርካ ስኻ ኸውን ንፍቕሩ ትስጉም ኣለኻ። እዚ እውን መንፈሳውነትካ የልዕል። ስለዚ ንጉስ ዳዊት ኣብ መዝሙር 35 ቁፅሪ 15 ንነፍሰይ ብፆም ቀፃዕክዋ ይብል። ክንፀውም ከለና ነፍስና ክንቀፅእ ከም ዝግብአና ድማ ንምሃር። ኣብዚ ዘመንና እዚ ገለ ሰባት ይፆሙን መሊሶምን ናይ ፆም ፀባ ናይ ፆም ጀላቲ ኣሎ ኢሎም ክጥቀሙ ንሪኦም። ንኣብነት ናይ ፆም ፀባ ሶያ ሚልክ ዝበሃል ኣሎ። ስለዚ ነገርናኩም ግን ቶም ዘይፈለጥኩም ሕጂ ከዓ ሓሰውሰው ከይትብሉ ከይትደልይዎ። እቲ ዋና ነገር ፀሙ እናበልካ ነቲ ንስጋኻ ዘመቅራ ተናዲኻ ብኸመይ ምስ ዝፀሙ ክትቁፀር ትኽእል። ኣብ ኣገባብ ኣፀዋውማ ነቢ ዳንኤል ከም ኣብነት ክንወስዶ ንኽእል ኢና። እንድሕር እትምነዮን እትብህጎን በሊዕካ ደኣ ኣበይ ኣሎ እቲ ፆም? እቲ ምግታእ ነፍስኸ ኣበይ ኣሎ? መልክዕ ፆም ሒዝካ መንፈሳውነቱ ዝገደፍካ ሰብ ኮንካ ኣለኻ ማለት እዩ። ንፍዕቲ ሰበይቲ ወይ ንፍዕቲ ኣደ ስለ ዘላትካ ኣቃሚማ ፀብሒ ተሰሪሓትልካ ትርጉም ፆም ኣበይ ኣሎ? ፀመ ግን ኣይተጠቐምኩን እንተበልካ እግዚኣብሄር ድማ ነቲ ፆም ከምቲ ዝግባእ ስለ ዘይፀምካዮ ይብለካ። እሞ እቲ ተቕርበለይ ምግቢ ጥዑምን ዘብህግን እንተኾይኑ ክበልዕ የብለይን ማለት ድዩ? ኣይፋልን፣ ብላዕ ግና ኣይተብዝሕ። ከም ዓይነት ምግቢ ብኸምዚ ኣገባብ ብኸምዚ ዝቃመም ኢልካ ኣይተኣዝዝ። ነቢ ዳንኤል ሓዚነ ነበርኩ ጥዑም መባልዕ ኣይበላዓኩን ዝብላ ቃል ዘክር። ቅዱሳን ከም ዝብሉና እውን ነፍስኻ እንዳተመነየቶ ኢድካ ካብኡ ኣልዕል፣ ነፍሰ ምግታ ኣሎ ማለት እዩ።
ገለ ቅዱሳን ውን ማይ ይሕውስሉ መቀሪቱ ውን ይጎድል። ስለዚ ካብ ምግቢ ተፈሊኻ ምጽናሕ ሓደ ኩነት እዩ። ናብ ደረጃ ጥሜት ምብፃሕካ ውን ካልኣይ ደረጃ እዩ። ባህ ዝብለካ ዓይነት ምግቢ ዘይምብላዕ እውን እዚ ሳልሳይ ደረጃ ናይ ጾም እዩ። እቲ ዝበለፀ ጾም ስጋ ዘይኮነስ ጾመ ነፍሲ እዩ። እግዚኣብሄር ልዕሊ ብስጋና ብመንፈስና እዩ ዝግደስ። ስለዚ ኣብ ሮሜ 8:6 ናይ ስጋ ነገር ጥራይ ምሕሳብ ሞት የምፅእ፣ ናይ መንፈስ ነገር ምሕሳብ ግና ህይወትን ሰላምን የምፅእ ይብለና። ብስጋ ጥራይ ተተገዲስኩም ክትሞቱ ኢኹም ይብለና፣ ብመንፈስ ተተገዲስኩም ህይወት ኣለኩም ይብለና። ብትበልዕዎን ብትሰትዎን ኣይትገደሱ ይብለና። ኣብ ወንጀል ዮሐንስ እውን እግዚኣብሔር እምበኣር ምእንቲ እቲ ሓላፊ ምግቢ ዘይኮነስ ምእንቲ እቲ ዘለዓለማዊ ህይወት ዝኸውን ምግቢ ፀዓሩ ይብለና። ዋና ነገር ነፍስኻ ክትፀውም ኣለዋ። እንተ ደኣ ፅምካ ኣብ ፅቡቕ ደረጃ ክትበፅሕ ትኽእል ኢኻ። ኣብ ፀዋሚ ስጋ ዘይኮነ ክትህሉ ዘለካ ኣብ ፀዓሪ ተጋዳሊ ስጋ ክትህሉ ኣለካ። መጀመርታ ካብዚ ትበልዕ፣ ካብዚ እውን ንኸይትበልዕ ነፍስኻ ትገትእ ተገድዳ። በዚ ድማ ናብ ደረጃ ትሕርምቲ ትበፅሕ። እዚ ድማ እዩ እቲ ሓቀኛ ጾም። ንስጋ ኣብ ተጥምያ ንነፍሲ ክትምግባ ኣለካ። ምኽንያቱ ዕላማ ጾም ስጋ ብጾም ኣትሒትካ ንነፍስኻ ልዕል ምባል እዩ። ንስጋኻ ምግቢ እትኽልክላ ንነፍስኻ ንኽትምግባ እዩ። እዚ ድማ ፍቑራተይ ንባብ መጽሓፍ ቅዱስ ክሕይል ኣለዎ፣ ጸሎትና ክውስኽ ኣለዎ ማለት እዩ። ኣብ ግዜ ጾም ስጋ ፎኪስ ይኸውን። ተስተብሂልኩምሉ ብዙሕ ዝጾሙ ኣብ ምንቅስቓሶም ንጡፋት እዮም። ከምቲ ግቡእ ግዜ ጾም መንፈሳዊ ግዜ ክኸውን ይግባእ፣ ቅዱስ ግዜ ክኸውን ይግባእ። ስለዚ ነቢይ ኢዩኤል ኣብ ምዕራፍ 1:14 ጾም ቀዱሱ ይብለና። ጾም ቀዱሱ ማለት ጾምኩም ቅዱስ ይኹን ማለት እዩ። ሓደ ሰብ ካብ ምግቢ ክጾውም ይኽእል፣ ግን ካብ ሓጢያት ዘይጾውም ኣሎ። እዚ ጾሙ ብዘይ ፍረ እዩ። ጾም ንእግዚኣብሔር ዝያዳ ምስትምቓሩ ዘኽእል ግዜ እዩ። ንጾም ዘፍቅሩን ንነፍሶም ብዙሕ ዘላሙዱን ሰባት ነፍሶም ኣዝያ ንጥፍቲ ትኸውን። ውፅኢት ጾምን ጸሎትን ንሰማይ ዝተነጥቁ ኣለዉ። ኣብ ወንጀል ማርቆስ ምዕራፍ 9:29 እውን ጐይታና ኸምዚ ብሎ እዚ ኸምዚ ዝበለ ዓይነቱ ብጸሎትን ጾምን እንተዘይኮይኑ ኣይወፅእን እዩ ይብለና። ንስጋኻ ምግባ ክትኽልክላ ነፍስኻ እውን ተዘይመጊብካያ እዚ ንኾንቱ ስቓይ ይበሃል። ኣብ ጾም በጃኻትኩም ሓያል ፕሮግራም ይሃልኹም። እዚ ድማ ኣብ ጾም፣ ኣብ ጸሎት፣ ኣብ ንባብ፣ ኣብ ኣስተንትኖ፣ ኣብ መዝሙርን ብሓፈሹ ኣብ ዝተፈላለየ መንፈሳዊ ምግቢ ንነፍስኻ ብኣምላኻዊ ፍቕሪ መግባ። ንምጥማይ ጥራይ ኢልካ ግን ኣይጽቡቕን።
ስጋ ንምድካም ምጻምካ ናብ ብመንፈስ ድኻ ምዃን ከብፀሓካ ኣለዎ። ኣብ ቅድሚ ኣምላኽ ንምንሳሕ ትሕት ከብለካ ክኽእል ኣለዎ። ነፍስኻ ከመገብካ ክትበልዕ ተተቐሪብካ ኦ ጐይታ ክበልዕ ኣይግብኣንን እዩ በል፣ ስለምንታይ ነፍስኻ ስለ ዘይመገብካ። ኣብ ጾም ንኣርባዓ መዓልቲ ንሰላሳን ኣርባዕተን መዓልቲ ንዝተፈላለየ ምጻምካ ጽቡቕ ልማድ የሕድረልካ እዩ። ሓደ ብብልዒ ነፍሲ ምቕጻዕ። ብልዒ ኩሉ ነገር ከም ዘይኮነ ልማድ ኣብ መንፈሳዊ ህይወት ንባብ መጽሓፍ ቅዱስ ንዕቢ። ትምስሓሉ ሰዓት ንኣብነት ሰዓት ሰለስተ ድሕሪ ቀትሪ እንተ ኾይኑ ክልተን ፈረቓን ምስ ኣኸለት ፍርቂ ሰዓት ተሪፍዋ ሓሙሽተ ደቂቕ ተሪፍዋ እናበልካ ከም ጥንስቲ ግዜ ኣይትቁፀር። ብኣንጻሩ ብላዕ እንተይላትካ ክትፀንሒ ኣለኪ ኢልካ ኣገድዳ ኣላምዳ በዚ ነፍሰ ምግታእ ተጥሪ። ልሳንካ እውን ካብ ክፉእ ምዝራብ ምግታእ ክትክእል ኢኻ። ምክንያቱ ኣብቲ መጋግባ ፅንሒ እንተልካያ ካብ ምፅራፍ እውን ክትብላ ክትኽእል ኢኻ። ሓሳብካ ካብ ጉጉይ ሓሳባት ክፀውም ክኽእል እዩ። ልብኻ ካብ ኮንቱ ትምኒት ክፀውም ክጅምር እዩ። እዚ ኩሉ በቲ ጾም ዝጀመረ በረኸት እዩ። ከምቲ ንኣፍ ዘፀምካዮ ይፀውም፣ ከምቲ ንልሳን ተፅሞ ይፀውም፣ ከምቲ ንሓሳብካ ተፅሞ ይፀውም፣ ከምቲ ንልብኻ ተፅሞ ይፀውም። በዚ ድማ ጾም መንፈሳዊ ግዜ ምዃኑ ተስተማቕሮ። ኣብ ቤተ ክርስቲያን ንኹሉ ምስጢራት ጾም ይቕድሞ። ናብ በዓለ ጥምቀት ቅድሚ ምምፃእና ገሃድ ንጸውም። ናብ ጸጋ ጥምቀት ቆልዓ ቅድሚ ምጥማቑ ንዝተወሰነ ሰዓታት ይጸውም። ዓብ ተኾይኑ ካብ ለይቲ ጼሙ ይሓድር። ምስጢር ሜሮን ክንቅበል ከለና ሽዑ እዩ፣ ጼምና ከለና ኸይሰዓርና እዩ። ናብ ቁርባን ክንቀርብ ከለና ጼምና ተዳሊና ነዊሕ ሰዓታት ጼምና ንመጽእ። ናብ ጸሎተ ቀንዴል ክንፍጽም ከለና ሓፈሻዊ ጸሎት ቀንዴል ዝበሃላሉ ኣጋጣሚ ኣብ ቤተ ክርስቲያንና ንምንታይ ተዘንጊዑ ክንፈልጥ ኣይከኣልና። መዓስ እዩ ዝድሎ እውን ዝዳሎ እውን ከም ካህናት ክሳብ ሕጂ ዘንጊዕና ኣለና ኣይተረከብናዮን። ጥራይ ኣብ ቤተ ክርስቲያን ዝተቐመጠ ዘይቲ እንዳተወሰኸ እዩ ቅብኣ ቅዱስ ዝበሃል እምበር ጸሎት ቀንዴል ዝብል ብወግዕ ገና ኣይነፀረና ኣሎ ኣባና ኣብ ምድሪ ሓበሻ። ግብፃዊት ቤተ ክርስቲያን ግን ቅድሚ ዓርቢ ስቕለት ዘላ ዓርቢ ህዝቢ ኣኪባ ሕሙማት ኣብ ቀዳማይ ደረጃ ናይ ቤተ ክርስቲያን ኣቐሚጣ ነቲ ጸሎት ፈፂማ ቅዳሴ ሰሪዓ ድዕያ ትቆብኦም ማለት እዩ። ሕሙምን ጥዑዩን ይቕባእ። ምክንያቱ ፕሪቨንሽን ኢዝ ቤተር ዛን ኪዩር ስለ ዝኾነ ቤተ ክርስቲያን ደቃ ክሓምዋ ስለ ዘይትደሊ ቀዲማ ትቆብኦም ማለት እዩ። ሳላዚ እውን ብዙሓት ብጥዕና ይጓዓዙ፣ እቶም ዝሓመሙ እውን ይፍወሱ፣ እቶም ክመፁ ዘይክእሉ እውን እቲ ካህን ኣብ ገገዝኦም ከይዱ ይቐብኦም ማለት እዩ። ስለዚ እዚ እውን ፄምካ እዩ ዝፍፀም። ምስጢረ ክህነት ክንቅበል ከለና እቶም ኣምላኽ ዝፈቐደልና እውን ፄምና ሓዲርና ኢና ንኸይድ። ምክንያቱ ጾም ንወዲ ሰብ ብመንፈሱ ድልው ክኸውን
ይድግፎ እዩ ብመንፈስካስ ድልው ንክትኸውንሲ ይድግፈካ እዩ እንድሕር ፅኦም ካሊኻሲ ስምዒታት ናይ ስጋሲ ኩሎም እንዳመቱ ወይ ድማ እንዳጎደሉ እንዳጎደሉ እዮም ዝመፁ። ቅድሚ ዓበይቲ በዓላት ንበረኸት እዚ በዓል ዝተገባአና ምእንቲ ክንከውን እውን ንፀውም ኢና። ቅድሚ በዓል ልደት 43 መዓልቲ ንፀውም። ቅድሚ በዓል ፋሲካ እውን ን55 መዓልቲ ንፀውም። ብሓፈሽኡ ኩሉ ኣምላኻዊ ፀጋ ብመገዲ ጾም ኢና እንቕበሎ። ጾም መፍትሒ ሽግራትና እዩ። ጾም መፍትሒ ናይ ሽግር እዩ። ንኣብነት ንግስቲ ኣስቴር ነፍሳን ህዝባን ከተድሕን ምእንቲ ጾም ኣውጃ። በቲ ጾም ድማ ኣብ ርእሲ ትጸላኦም ዝነበረ ንጉስን ጸላእቶም ዝነበሩ ሰራዊትን ተዓዊቶም ማለት እዩ። ጾምና መንፈሳዊ ጾም ክኸውን እንታይ ተገበርና ይሓይሽ? ጾም ንስሓን ናይ ቅድስናን ህይወት ዘማልአ ክኸውን ይግባእ። መብዛሕትኡ እንድሕሪኢኹም ዘይተነስሑ ሰባት ይጾሙ እዮም። ኣባና ሓደ ግዜ ቃል ኪዳን ከይኣሰረ ምስታጓል ዝነብር ዝነበረ ሰብ ናይ ንስሓ ዕድል ሂብናዮም ንክንዲዚ ወርሒ ፅኦምኩም ምፁ ቃል ኪዳን ክንኣስረልኩም ኢልናዮም ተፈላለዩ ኢልናዮም ኣብዮ ኣፍሪሶሞ ካልኣይ ግዜ ሳልሳይ ግዜ ጾም 40 እውን ኣትዩ ጾም 40 እውን ሂብናዮም ኣይተጠቕምሉን። ኣብቲ ቤተ ክርስቲያን ግን ካብ ስግዳን ምስ ወፃእና ክሓልፍ ከለኹስ ሰብሪአ ኢለ ደው ኢለ ክሕልፎስ ተረኣኹስ ካብቶም ደቀይ ኮይኑ ፀኒሖ ድሓር ኣቦና ኢሉ ሰላም ኢልኒ ይሂበልኩስቶ ኢለዮ ክሰግድ ደዊዕልካ ስስፖርት ክትገብር ኢለዮ ኩሉ ኩሉ ኢልኒ ኸይዱ ማለት እዩ። ሕጂ እንታይ እቲ መልእኽቲ? ሓደ ሰብ ካብ ሓጢኣት ከይተነስዐ ከይረሓቐ ምፃሙ ምፅላዩ ኣይፅላእን እዩ፣ ግን ብዘይ ውፅኢት እዩ ዊዝኣውት ሪዛልት ውፅኢት ኣይርከቦን እዩ። ስለዚ ንስሓ ናይ ቅድስናን ህይወት ከማልእ ክእል ኣለዎ። ጾም ብዘይ ንስሓ ኣብ ቅድሚ እግዚኣብሄር ኣይቅብሉን እዩ። ንኣብነት ጾም ሰብ ነነዌ እግዚኣብሄር ምስ ጾሙ ጥራይ ዘይኮነ ካብ ሓጢኣት ተመሊሶም ምስ ረኣየ እዩ ምሕርዎም። ካብ ሓጢኣት ተመሊሶም ምስ ረኣዮም እዩ ዝመሓሮም። ስለዚ ጾሙ ጥራይ ኣይኮነን። ከምኡ እውን ጾም ናይ ንስሓ ግዜ እዩ። ጾም ናይ መግቢ ምቕያር ግዜ እዩ። እንተ ኢልካኒ ኣይፋልን ይብለካ እሞ ዘይንስሕ እንተ ኮይነ ዘይምፃመ ይሓይሽ እንተበልካኒ ድማ ኣይፋልን። እቲ ጾም ንንስሓ ክሕግዘካ ስለ ዝኽእል ጹም። ከምቲ ካብ ምግቢ ትኽልከል ዘለኻ ካብ ሓጢኣት ንነፍስኻ ክትክልክላ ኢኻ። ኩሉ ግዜ ህይወትካ ንታሕቲ ዘይኮነ ንላዕሊ ኣኺዳ። ሰይጣን ፀምካ ጥቕሚ የብሉን ተበለካ። ጥቕሚ ክህልዎ ጾም ካብ ምግዳፍ ሓጢኣት ክትገድፎ ይሕሸካ እብለካ። ምስኡ እውን ተነሳሕ። ከምቲ ነቢይ ኢዩኤል ዝብሎ ናብ እግዚኣብሄር ብምሉእ ልብኹምን ብጾምን ብንብዓትን ተመለሱ ይብለና። ግዜ ጾም ናብ እግዚኣብሄር እትምለሰሉ ግዜ እዩ። ከምኡ እውን ፍቑራተይ ዘይቅቡል ጾም ኣሎ። ምጻምካ ቅቡል ክኸውን ብንስሓ ኣሰንዮ። ብጸሎትን መንፈሳዊ ስራሕን ዝተሰነየ ክኸውን ከዓ ግበር። ቃል ኢዩኤል ብዕቱብነት ዝወስድ ይጸውም፣ ኮፍ ኢሉ እውን የንብብ። ሱባኤ ማለት
حدث يمزبل جزيو بزربع ذات ف انتايو تطعمه حدا نخيط أمي جزي انت حلف اللي صوم كسالي زبل الله صوم كسالي لوس يزارب تتأمخا تغمى اللوه صوم كتسالي انت دالي خاقن بمنفسا ونباب أسنيو صوم كان منفسا وكخون زخونة انتخونة كاب كل سقاو تمنيت دوبل صوم إزيد ما نفس مكتا مالات إيو نقبي مكتا عبي درجة مبصحي تمنيت نقبي مكتا انتخيلك تعويتك نفعي خائبلك مخنياتو زي مبلع زي مبلعي جنكة كي بلع جنا كبلع زمنة قالو حاتيات زي قبر سب قالو جنكة تمنيت حاتيات قابلبو قالو لومي كاب تمنيت مبلع تخل كيلك قالخا كومون كاب تمنيت حساب كخلكل قالني تبل كومون كاب تمنيت لبي كخلكل قالني تبل كومون كاب بلسانو زيت عرف سب الله جنا تمنيت صرفي ابلبو الله فقراتي انا خترديو دليه زلخو صوم سغاوي صغا زي كونس منفساوي جزيه ايو جلا سبات اب حطيات كلو بمعالتتات زو صوم اللو مالت كلتا سلستا معالتا سالجيبوم جنا زي تنسحو سبات مالتي اي فالن صوم مس املاخ ان نبرلو منفساوي صغا ايو برخط صوم حواريات ابوتاتنا مس كلنا حزب كريستياني خون اغزيابيهر املاخ نزي صوم زي بتي بيت كريستيان زمهارتنا اغباب نخون صومو اغزيابيهر بصقون باعمالادنت قدسان حوارياتن يدغفنا كل خبرن مسغانان مسغانان كبرن لومن كل ساعن نزل عالم عالم نعو يخون امين